سلام همي تعلو كبراتن كبرانن برايم تقرينيا مكتال تركبو چانالنا لايك شير سبسكرايب نا قبرخم كسامو داتاون ناتخلاتلخم كتحجزونا نعدمنا ناب وانا قدياتنا كنبل صمدو كتناخر غزاوي ممحدار بريزنت تادس ورد دغافو كهب تحاتيتم نزي زحاتت امباسادر تግራይ ምስ ብሄር ብሄረሰባት ዘለውና ርከባት ክንከልሶ ኢና ከብልውን ገሊጽሎም መንግስቲ ትግራይ ሕቱና እንተ ዘይመልሱ በእግርና ናብ ዓድና ክንኸይድና ዝበሉ ተመዛበልቲ ምዕራብን ካልኦት ከባብታት ትግራይን ምስቲ ዘፈናቀለና ተማሲል ከምንባር ንኽእለሉ ኢና ክብሉ ገሊጾም ንዝኾነ ይኹን ትንኮሳ ደለዋቲና ዝበለ ብርሃን ጁላ ናብ ባሕሪ ንገብሮ ገስጋስ ዝዓግተና የለን ክብሉን ገሊጽሎም سنة متجرشة سنة نروس لكوينا يلوم كلمة هذا عشيونا يوم بقول عشينا سوينا بخينا سوينا هذون اندحر يوصلنا خوينهم يسدنا ده يوصلنا أنت خوينهم بقرنا نورنا سنة عدنا نعطينا نعطينا ولا نموت أموتنا أننا وزيون ولا نموت خوز مثلا قال لنا أما عرتك وسمتي موت يعلن أما عرتي سمتي موت يعلن سعاري عزي إحنا زل عالمنا تدربينا يندبر عندي عمد كن من نورتنا جزانا نهلو الناس ناب جزانا ساعة زمل سنة زل عالم حمد دكسنا يندبر عدنا هنكد فوقنا تدفع كلنا بغيرنا هنكدنا يا تحتو ملسين قرنا ዝተሰደደ ህዝብ ንህና ዝተፈናቀለ ህዝብ ንህና ሓሚሙን ጦሚን ዝመውት ህዝብ ንህና ጽላልን ካልኦት ገዛን ዝሰአነ ህዝብ ንህና ተዓጉሪ እንሄ እዚ ቦት ዝተዋዓልና የመሰረት መልሱልና ኢና ንዘል እዚ ተዘይ ኮይኑ እንታይ ንገብር ዝብል ግን ኩሉ ህዝቡን ካሕሰሉ ዘሎ ዋላ ትኽምለስ ዝደሉ ዘሎ ህዝብናውን ኣብ ተፈላለየ ናይ አይዲፒ ካምፕ ዘሎ ግዴታ ክውደውሎ ህከም ዓቅሙ ለሚን ካዝ ምለስ ነገር ዘይክል ይኽል ውዕል ፕሪቶሪያ ከም ንሪኦ ዘለና ግዜ እንዳሓለፈ እዩ ኖርማሊ ሕዚ ንሕና መሬትናን ኣብ ጸላኢ ዘሎ ህዝብናን ይሳቀ ከም ዘሎ ዋላ ህዝብ ወልቃይት ኣብ ጨንቀት ዘሎ ምልሻታቱ ይስደደሎ ኣይኾን ዝወል ይቅተለሎ ልምዓት ዝበሃል የውሉን تجميرهم زنور المعتات كلهم تقاريصهم يمزلوا نحناون مستي أوش تصلا أي كوينو زكالة زل هذا خوينا ناي جدًا كنكالة سنا كنت جورئنا زمان داموته سهلنا نوري نجر أيهلون زيت ماله تناي اسم بريتراون تنعنا عبيد قنا وانا قلت قداي قنا لو سنتنا مخار تمازلتنا نبوتهم نمربتهم لازبات دوز ولا يزلوا كل تدام عميرو نزيات زلوا نايت سوا باقيتي نايت بحث سوا باقيتي بتعمي عنينا لو زنورنا أفزلنا باقيتي كما يجرنا نوصا زر عبي أجندة نايم لا تقرأي سقعت ملي يتوجدن سلذي توجده كما جرنا على نوصلنا زي قلت من دارنا كما جرنا على نوصلنا زبل حد عبي شكر الله كاو توجي ستو نكفف هذا الله وشتنا أثمان قصنا نولون حسي تاي مخان كردنا يكالن حمد الله نمن تاي نحنا تاي لنا أي تخرجون تخينون حد يفلتنا كمان ناس خل تخينون يا بنا إن ناس كندي جزينا لمن حسي زمسنا حطه سلام أو سلف زي كونس تخكلنا من قصت تلينا نام مربتنا نام عدناك من لسنا نام نبرتنا نام جزانا إن عندل كلي كنا نحنا عندليو ها حمد غير كون مفتاح يكونن أيد ليكمن أي مربتكم انتوا لنا ونفلتنا حزبنا فقد يفحفح لي فقد السدان فقد الشراء كندي هزوي باريسيو كندي هزو خافحفح لينيو سلازي نحنا كاب جزياو منقص حنا نصبي حزي مزع عندنا وزو وقت زي
بصعما مريرنا سلشينا أيو نحنا ندلي حنتن مكة ناو جزانا سكوسلنا له من قصر لكم إياه هم حضركم إياه زبل تغينوا جزانا إنا ندلي لومي أب كتم مقالة تقامو زكايدو تمزابلت بيت صحفات بريزيدنت كلل تግራይ وريروم كمزا تحتونا كملس زبل شرحو كمزا سمعو زغل زلو خوينو دحرتي أب كتم مقالة ساعات زقصله سفيح سلفي زخونه يكون أكل جزيام محدار تግራይ ولتو كمزا زاربوم دحري زهبو قريتا كاب مقالة تزبصبيم اتوم لومي أب مقالة تقامو زكايدو أب وان خونات تግራይ كاب معراب تግራይ نخالو تمس إرترا زداو بخابتات استمزابلو زيغاتات خوينم من حمشاي جزي ياكل أب چقان قرن زبل خوينم انتخونو ناب عادم كملسو لعل بهاجي كم زلوم بتدغاغامي كገልጹ مصنحمون حبيرم اتوم تمزابلتي بتدغاغامي نمنግስትን ناب ገዞም كملسو حاتيتوم እንኳን ተነበሩ ዝኾነ መልሲ ከም ዘይረኸቡ ዝገለጹ ኮይኖም ሎሚ ካብ ንጉሆ ክሳብ 7 ሰዓት ጀሚሩ ኣብ ኣፍ ደገ ቤት ጽሕፈት ፕሬዝደንት ንሰዓታት ደውሎም ከም ዝውዓሉን ኣማሲዩ ድማ ናብቲ ቤት ጽሕፈት ጥሒሶም ከም ዝኣቱ ተገሊጹ ወፅሪ ቤት ጽሕፈት ፕሬዝደንት ክልል ወሪዶም ዝሓዙ ተመዛበልቲ ካብ ሓይልታት ጸጥታ ብዛዕባ ዘጋጥሞም ናይ ግብረ መልሲ ምህላው ዘይምህላው ዝተፈለጠ ነገር የለን እቶም ተመዛበልቲ መልሲ እንተዘይተዋሂቦም ካብቲ ቤት ጽሕፈት ከም ዘይወጹውን ብወግዒ ኣፍሊጦም እዮም ይኹን እምበር ፕሬዝደንት ታደሰ ወረደ ኣብቲ ቢሮ ከም ዘይነበረ ይዝገለጽ ዘሎ እቶም ተመዛበልቲ ግዝያዊ ምምሕዳር ትግራይ ቀዳምነት ክስርዖምን ዋንኡ ተመዛበልቲ ምላስ ክኸውን ከም ዝግባእ እቶም ኣብ መቐለ ዝርከቡ ተመዛበልቲ ዝገለጹ ኮይኖም እቲ ግዝያዊ ምምሕዳር ስልጣን ኣብ ዝተረከበሉ ግዜ ኣብ ውሽጢ 100 መዓልታት ናይቲ ፕላን መደባቱ ተመዛበልቲ ናብ ቤቶም ክምለሱ ቃል ኣትዩ ከም ዝነበረውን ኣዘኻኺሮም ይኹን እምበር ኣብ ቤት ጽሕፈት ፕሬዝደንት ግዝያዊ ምምሕዳር ትግራይ ንዝቐረብዎ ሕቶታት ብኣግባብ ሰሚዕ መልሲ ዝሃቦም መንግስታዊ ኣካል ከም ዘይረኸቡን ከም ዝሓዘኑን ድማ ዝገለጹ ተፈናቀልቲ ዋላ ሞት እንተጋጥመና ብእግርና ናብ ዓድና ክንመለስ ኢና ምስቶም ዘፈናቀሉናን ዝኣሰሩናን ዝቀተሉናን ተማሲልካ ምንባር እንኽእለሉ ኢና ክብሉውን ገሊጾም ዓድና ክናቱ ኢና ኣጀንዳኻ ዋላ ንሙት ኣሞትና ነና ውዝውን ዋላ ንሙት ካብዚ ዝመፅእ ነገር የለን ኣብ መዓልቲ እኳ ሰብ እንተይሞተ ይውዕልን ኣብ ስደት ዘሎ ኣብ መዓልቲ ሰብ እንተይሞተ ይውዕልን ሰብዓረ ሕዚ ንሕና ዘለዓለምና ተደርቢና ይነብርን ክንደይ ዓመት ክንልምን ንብረትና ገዛና እናሃለወናስ ናብ ገዛና ሰዓት ዝመልሰና ዘለዓለም ኣብ ሓመድ ደቂስና ይነብርን ዓድና ክንከድ ፈቅዱልና ተዘይፈቀድኩልና ብእግርና ክንከድና እያ ተሕቶ መልሲ ንገሩና እያ ኣብ ዝሓለፈ ዓመታት ኣብ ዝኣረገ ቆርቆሮን ንፋስን ፀሓይን ዝናብን ከምኡውን ስነት ምግብን ኣፋውስን ዝተፈላለዩ ፀገማት ከም ዝሕለፉን ብሰንኪ እዚ ድማ ብዙሓት ወገናት ከም ዝሞቱን ዝሐመሙን ዝሕብሩ እቶም ወገናት ብተመሳሳሊ ኣብ ምዕራብን ሰሜን ትግራይን ዝሃደሙ ኣብ ሱዳን ዝርከቡ ዜጋታት እውን ብመሪሕ መንግስትን ስእነት ፅፉ ኣገልግሎትን ጥዕናን ይሞቱ ከም ዘለዉ እውን ክሕብሩ ፀኒሖም እዮም ሓምሻይ ክረምቲ ኣብ ኢንዶት ክሕልፍዎ ከም ዘይግባእ ንመንግስትን ካልኦት ኣካላትን ሕቶም ንምቕራብ ሰላማዊ ሰልፊ ዝወፁ ዜጋታት ፕሬዝደንት ታደሰ ወረደ ይኹን ካልኦት ዝምልከቶም ኣካል መልሲ ክህብዎም ይጽበዩ ከም ዘለዉ ዝገለጹ ኮይኖም እዚ ሰልፊ ካብ መቐለ ክሳብ ጀኔቫ ስዊዘርላንድ ክቕጽል ምዃኑ እውን ኣቲ ሓበርቲ ናይቲ ሰልፊ ገሊጾም ርክባት ህዝብታት ትግራይን ኤርትራን ጽምዶ ተጠናኽር ክቕጽል እንተኾይኖም ግዝያዊ ምምሕዳር ትግራይ ዝመርሕ ዘሎ ፕሬዝደንት ታደሰ ወረደ እቲ ህዝብን ህዝቢ ዝግበር ምንቅስቓስ ክድግፎን ኣካልናቱ ኮይኑ ክኸይድ ዝኽእል ኩነታት ክፍጠር ይግባእ ኢሎም ኣምባሳደር ተወልደ ገብሩ ኣምባሳደር ተወልደ ምስ ኤፍኤም መቐለ ኣብ ዝገበሮ ቃለ መሕተት ከም ዝሕብሮ እንትኾይኑ ህዝብን ህዝቢ ዝግበር ርክብ ኣብ ታሪክ ባህሉን ካልኦት ዝምድናታትን ተደሪኹ ዝምዕብል ስለ ዝኾነ ኣብ ልዕሊ መንግስቲ ዘሕድሮ ጽልዋ ዝዓዘዞ ይክብል ገሊጹ መንግስቲ ምስ መንግስቲ ዝግበር ዕላዊ ዝርርብ ናይ ባዕሉ ጥቕምን ጉድኣትን ከም ዘለዎ ዝሓበረ እቲ ኣምባሳደር ርክብ ህዝብን ህዝቢ እንትጠናኸር ግን ዲፕሎማሲያዊ ርክብ ክልተ ሃገራት ኣምና ከም ዝድግፍዕን ከም ዝጠናኸርን ኣብ ዝኾነ ይኹን ዝግበር ርክብ ህዝቢ ንህዝቢ ተቐባልነት ዝለዓለ ከም ዝኾነ ሓቢሩሎም እቲ ኣምባሳደር ከም ዝሓበሩ ርክብ ህዝብን ህዝቢ ኣፈላላይ የብሉን ዝበለ ኮይኑ እቲ ቀንድን ወሳንን ዝኸውን ግን ምስ ጉራብትኻ ዝግበር ርክብ መሰረታዊ ዲፕሎማሲያዊ ምትእስሳር ዝፈጥር ይክብል ገሊጹ ከም ተጋሩ ሃገር ስለዘይኾንና ናይ ባዕልና መንግስቲ ስለዘይብልናን መሰረታዊ ጉዳይ ዲፕሎማሲ ትግራይ ርክብ ህዝብን ህዝቢ ከም ዝኾነን ርክብ ህዝብን ህዝቢ ሱዳንን ትግራይን ድማ ነዚ ቀንዲ ኣብነት ጌርኻ ከም ዝውሰድን ድማ ገሊጹ
تا امباسادر ركب نايزوم خلت حزبታት نزمنان زمصن طبق ركب زلوم مخانم بمغلاص ازي ابنتاوي ركب خلتيوم حزبታት ድማ ጉዳይ መንግስታት አይሆነን ክብል ይገልጹም مس بهر سباتن حزبتاتن ኢትዮጵያ ክልውና ዝግበው ረከብ ህዝብን ህዝብ መሰረታዊ ናይ ሕውነት መንገዲ ዝበለ አምባሳደር ተወልደ ስለዝኾነ ድማ መስጉራብትና ዝኾኑ ክልላት ክልውና ዝግባ ረከብ ህዝብን ህዝቢ ምትእሳር ዝፍጠረሉ መንገዲ بكل مداي تتناخير قصة اللقاء في جزام محدار تجراي أقداسي كبل جالس زلهم عبل على حزب تجراي بسراوي إرتراز فتس ما جف حاوي شاف زت قصتي أمباسادر نذكر الساعة عبلون كبل جالسهم يخون جن تي عبل على ناس فتس ما هاسيا حزب إرترا يدقفن يفلتون ناتو جدا يلخاكو سد زخل كم زخونة كجالسهم زي جدا من قصات إرتران إثيوبيان حزب تجراي أطفيهم ولات قرن أفريقيا مخان فتس مو عب خيدي تدخل في زبالتي أمباسادر حزب تجراي إرتران قبر وركب أقداسن حد أنفت نايت دبلوماسي كم زخونة يتزاري بزلهم ركبات حزبታት ትግራይን ኤርትራን ተጠናኸሩ ክቅጽል ዝድለየሉ ምክንያት ዝሓለፈ ከበድቲ ሁነታት ተመሊሶም ናብ ትግራይ ከመጽ ዝግበር ዋላ እንትኾነም ግን ድማ መንግስቲ ትግራይ ከም መንግስቲ ውድብ ሕወሓት ድማ ኣብ ትሕቲ ዘሎ ግዚያዊ መንግስቲና ተመርሐም እቲ ህዝብን ህዝቢ ዝግበር መንግስት ክድግፈውን ኣካልናቱ ኮይኑ ክኸይድ ዘኽእል ሁነታት ክፍጠር ከም ዘለዎን ህዝብታት ትግራይን ኤርትራን ዋላ ኣብ እዋን ሁነታት እናሃሉ እናተሓቡ ርክባት ኣቋሪጾም ከም ዘይፈልጡ ገሊጹ ዘሎም ረከብ ክልቲኦም ህዝብታት ኣብ ኩሉ ማሕበረሰብ بسلتن فلتتن حزبي تراخبو تزتيلن نابز حشة زمدناتات كمز زخلن نتي بايتا زنصفن سرحتات سرح ودابتات من قصاص كم زد الدماء تزاربو على تامباسادر اب 1960 شومنتنا متمر جميرو حساب مدمساس سرعات درجي اب ودب حوات ناي وصاي غدا سرحتي اب هاجرا السودان مخلاي مبرقن اوروبان امريكان نسرحه دحري مصناح امباسادر ايثيوبيا اب سويدن خوينو كم زغلغلون يفلاتيم فيلد مارشال بلهانو جلا زخونه يخون متقعتي زمكت وسراويت تهانيص كبل غليصم يابس يخون ببحري زمص زخونه يخون متخطخ زمكت سراويت كم زهنص ازغلصم حلقه استف حالتات مكل غال فيلد مارشال بلهانو جلا اب بيت مخريت وكلت حزبي زركب قوام كوميتي غدات وصان سلامن نتيناي 2017 عام بجت ناي 10 اوارح صبصب افزاز ما مدب منستر مكل غال اب زغمغم الاوانم فيلد مارشال بلهانو جلا بزي اوان كم زغلصوم سراويت مكلغال سلامن صتان زوبا قرن افريكا بزلقنت نمرغاص بتخرت يسرح كم زلو حبيرولهم ايثيوبيا ناي بحري افدغن خطركم مس هاغرات تي زوبا بمتحبار نمسرحن بحبار نبلصاغن زي الحلح صعري كتغبر يا كبل غليصم ابزي اوان زي بيبسخون ببحري زغبر متخطخات زملكت زحبرتي فيلد مارشال لالاونت تهاجر زخبر سراويت كم زتهانص دما املاخيتم انتخونه وند ليت ايثيوبيا نمعوات زخونه يخون زعقتنا حيل يلن كبل غليصم مستر مكلخال انجينير عائشة محمد بوغنام نايتي تكال ناي مفصم عقمي بمعباين هاجرن حزبن كاب زخونه يقول متقعت ناي مكلخال سراح تخرتي سراح كم زلو غليصام كبرانن لوم زبلنا يوم غدات نزيوم يمثل نيرب بخلق مدلو كسامنا رخاب كساب شعو سلام تنحم سنة متعرشة سنة نروس لكوينا يوم كرمي هذا عشيونا يوم بوت عشينا سوينا بخينا سوينا هذون اندحر يوسنا خوينهم يسدنا يوسنا انت خوينهم بقرنا نورنا سنة عدنا نعطينا نعطينا ولا نموت أموتنا أننا وزيون ولا نموت خوز مثلا قال لنا أما عرتكوا سمتي موت يعلن أما عالتي سمتي موت يعلن سعاري عزي احنا زل عالمنا تدربينا يندبر هندي عمد كن من نورتنا قزانا نهالو الناس ناو قزانا ساعة زملسنا زل عالم حامد دكسنا يندبر عدنا هنكد فودلنا تدفقد كلنا بقرنا هنكدنا يا تحتو ملسنا قرنا يا ዝተሰደደ ህዝብ እንህና ዝተፈናቀለ ህዝብ እንህና ሓሚሙን ጦሚን ዝመውት ህዝብ እንህና ጽላልን ካልኦት ገዛን ዝሰአነ ህዝብ እንህና ተዓጉሪ እንሄ እዚ ቦት ዝተዋዓልና መሰረት መልሱልና ኢና ንዘል እዚ ተዘይ ኮይኑ እንታይ ንገብር ዝብል ግን ኩሉ ህዝብ ካሕሰሉ ዘሎ ዋላ ትኽምለስ ዝደል ዘሎ ህዝብናውን ኣብ ተፈላለየ ናይ አይዲፒ ካምፕ ዘሎ ግዴታ ክውደውለው ህከም ዓቅሙ ለሚንካ ዝምለስ ነገር ዘይክል ይኽእል ውዕል ፕሪቶሪያ ከም ንሪኦ ዘለና ግዜ እንዳሓለፈ እዩ ኖርማሊ ሕዚ ንሕና
መሬትናን ኣብ ጸላኢ ዘሎ ህዝብናን ይሳቀ ከም ዘሎ ዋላ ህዝብ ወልቃይት ኣብ ጨንቀት ዘሎ ምልሻታቱ ይስደደለው ኣይኾን ዝወል ይቅተለለው ልምዓት ዝበሃል የውሉን ተጀሚሮም ዝነበሩ ልምዓታት ኩሎም ተቋሪጾም ዘለው ንሕናውን ምስቲ ኣብ ውሽጢ ጸላኢ ኮይኑ ዝቃለስ ዘሎ ህዝብ ኮይና ናይ ግድን ክንቃለሲና ክንትግብሮ ኢና ህዝብና እንዳሞተ ስኺልና ንሪኦ ነገር ኣይህሉን ዘይተማለ ትናይ ስምዕ ፕሪቶሪያውን እቲ ንዓና ዓብይ ዝኾነ ዋና ቁልፊ ጉዳይ ዝኾነ ላዕላዊ ወሰናትና ምኽባር ተመዛበልትና ናብ ቦቶም ናብ መረበቶም ላስባት ደው ዝበለ እዩ ዘሎ ኩሉ ተደማሚሩ ነዚያ ትሕዝ ዘሎ ናይ ፀበባ ግዜ ናይ ፅባሕ ፀበባ ግዜ ብጣዕሚ ዓኒና ኣሎ ዝነበርና ኣብ ዘለና ግዜ ከመይ ጌርና ንውፃእ ዝብል ዓብይ ኣጀንዳ እዩ ናይ መላእ ትግራይ ስጋት መለይ ኣይተወገደን ስለዘይተወገደ ከመይ ጌርና ኢና ንውፅእ ንኽእል እዚ ገጢምና ኣሎ ከመይ ጌርና ኢና ንወፅእ ንኽእል ዝብል ሓደ ዓብይ ሽግር ኣሎ ካብኡ ተወጊሱቱ ንክፍፋል ኣሎ ውሽጥና እቲ መንግስትና ንብለውን ሕዚ እንታይ ምዃኑ ክርደአና ይከኣለን ሓምግለይ ንምንታይ ንሕና እንታይ ኣለና ኣይትኸዱ እንተኮይኑ እውን ሓደ የፍልጠና ክበና ዝኽእል እንተኮይኑ እውን ይሃበና ንሕናስ ክንደይ ግዜ ኢና ንልምን ሕዚ ዘምፀአና ሕቶ ሰላማዊ ሰልፊ ዘይኮነስ ትኽክለኛ መንግስቲ ተሊና ናብ መረቤትና ናብ ዓድና ክምልሰና ናብ ንብረትና ናብ ገዛና ኢና እንደሊ ካልእ ኣይኮነን ንሕና እንደልዮ ከምዚ ጌርካ እውን መፍትሒ ኣይኮነን ኣየድልየኩምን ኣይመረበትኩም እንተኢልና እውን የፍልጠና ህዝብና ፈቐዱ ይፋሕፋሕ ኢሉ እዩ ፈቐደ ሰዳን ፈቐደ ሽረ ክንደይ ህዝቢ በሪሱ እዩ ክንደይ ህዝቢ ከዓ ፋሕፋሕ ኢሉ እኒኦ ስለዚ ንሕና ካብ ግዝያዊ መንግስቲ ሕና ንፅበዮ ሕዚ መፅዓይ እንደለና ኣብዚ ወቕቲ እዚ መፅዓማ መሪሩና ሰልቺና እዩ ንሕና ንደሊ ሓንትን መቃ ናብ ገዛና ስክወስደና ኣለዎ መንግስቲ ኣለኹም እየ ኣመሓድረኩም እየ ዝብል እንተኮይኑ ገዛና ኢና ንደሊ